ዝርዝር ዜና። ብፁዕ ወቅዱስ ኣቡነ ዲዮስቆሮስ ራብዓይ ፓትርያርክ ወርእሰ ሊቃነ ጳጳሳት ሃገረ ኤርትራ ብምኽንያት በዓል ልደት ንምእመናን ቃለ ቡራኬ ሂቦም። ኣቡነ ዲዮስቆሮስ ኣብ ውሽጥን ወጻእን ንዝርከቡ ምእመናን፣ ኣብ ምሕላው ወሰናስን ሃገር ተዋፊሮም ንዘለዉ ኣባላት ሓይልታት ምክልኻል፣ ኣብ ሆስፒታላት ተዓቒቦም ንዝርከቡ ሕሙማት፣ ብሓፈሻ ድማ ንኩሎም ምእመናን እንቋዕ ናብ ብርሃነ ልደቱ ኣብቅዓኩም ኢሎም። ኣብ መወዳእታ መልእኽቶም ብፁዕ ኣቡነ ዲዮስቆሮስ በዓል ልደት በዓል ፍቕርን ሰላምን በዓል ሓድነትን ስምረትን ክገብረልና ሰናይ ምንዮቶም ድሕሪ ምግላጽ፣ እቲ በዓል ምሉእ ሓጎስ ዘለዎ ንክኸውን ኣብ ሽግርን ጸገምን ንዝርከቡ ወገናትና ካብ ዘሎና ከነካፍሎም፣ ንዝዓረቑ ክንከድኖም፣ ንዝሓመሙ ድማ ክንበጽሖም ኣባታዊ ለበዋኦም ኣቕሪቦም። ከም ኣካል ናይቲ ሚኒስትሪታት፣ ምምሕዳራት፣ ትካላትን ማሕበራትን ንጥፈታት ስርሖም ንምግምጋም ከካይድዎ ዝቐነዩ ኣኼባታት፣ ጨንፈር ሚኒስትሪ ጥዕና ዞባ ደቡብ እውን ንዘሰላሰሎ ስራሕ ገምጊሙ ኣሎ። ኣብቲ ኣብ ከተማ መንደፈራ ዝተኻየደ ገምጋም፣ እቲ ጨንፈር ጥዕና ዜጋታት ንምውሓስ ብዝተኻየደ ንጥፈታት ተርእዮ ሕማማት ከም ዝነከየ እዩ ገሊጹ። ምሉእ ትሕዝትኡ ወኪል ኤሪና ዞባ ደቡብ ፊልሞን ትካቦ ኣዳልይዎ ኣሎ፣ ሻም ተወልደ ከቕርቦ እዩ። ኣብ ዞባ ደቡብ ጥዕና ዜጋታት ንምውሓስ ብዝካየድ ዘሎ ንጥፈታት ተርእዮ ሕማማት ከም ዝነከየ ጨንፈር ሚኒስትሪ ጥዕና እቲ ዞባ ኣብ ዘካየዶ ገምጋም ንጥፈታት 2013 ተሓቢሩ። ኣብቲ ኣብ ከተማ መንደፈራ ዝተኻየደ ኣኼባ፣ ኣወሃሃድቲ ትካላት ጥዕና ኣብ ዘቕረብዎ ጸብጻብ፣ ኣብ ዝሓለፈ ዓመት ተርእዮ ሕማማት ብሓፈሻ፣ ሕማም ዓሶ፣ ውጽኣት፣ ነድሪ ሳንቡእን ሕማም ዓይንን ኣብ ትሕትን ልዕልን 5 ዓመት ድማ ብፍላይ ካብ ናይ ዝሓለፈ ዓመት ከም ዝነከየ፣ ካብ ሕሙማት ቲቢ ድማ እቶም 85 ሚእታዊት ከም ዝሓወዩ በሪሁ። ሓላፊ ጨንፈር ሚኒስትሪ ጥዕና ዞባ ደቡብ ኣቶ ኣብርሃም የማነ ንዝተሳለጠ ትሕተ ቅርጻዊ መደባት ኣመልኪቱ ኣብ ዝሃቦ ሓበሬታ፣ ኣብቲ ዞባ ኣዳራሽ ቤት ትምህርቲ ተሓጋገዝቲ ነርስን ሃገራዊ ማእከል ፊስቱላን ክህነጽ እንከሎ፣ ኣብ ትካላት ጥዕና ዝርከባ ተበላሽየን ዝነበራ መመንጨዊ ጸሓያዊ ጸዓት ጽገና ከም እተገብረለን ብምሕባር፣ ኣብ ስራሕ ተዋፊሮም ንዝርከቡ ኣባላት ብቕዓቶም ንምሕያል ስልጠናታት ከም እተዋህበ ኣረዲኡ። ተሳተፍቲ ብወገኖም ኣብ መወከሲ ሆስፒታል ዘጋጥም ዘሎ ሕጽረት ማይን ጸዓትን ህጹጽ ፍታሕ ክናደየሉ፣ ኣብ ዓድታት ዝተኣታቶ ዘሎ ሽታ ኣልቦ ዓይኒ ምድሪ ክድፈኣሉ፣ ንግቡእ ኣጠቓቕማ ላምስያ ዝምልከት ጎስጓስ ክግበር ዝብሉ ርእይቶታት ኣቕሪቦም። ሚኒስተር ጥዕና ኣሚና ኑር ሑሴን ኣብ ዘስምዓቶ ቃል፣ ብቑዕ ኣገልግሎት ጥዕና ብምቕራብ ኩሉ ዜጋ ክጥቀመሉ ዝኽእል ምቹእ ባይታ ንምፍጣር ሚኒስትሪ ጥዕና ኣበርቲዑ ይሰርሕ ምህላው ብምሕባር፣ ኣብቲ ዞባ ኣብ መዳይ ጥዕና ብፍላይ ከኣ ኣብ ምንካይ ተርእዮ ሕማማት ተጨቢጦም ዘለዉ ዓወታት ንምዕቃብ ሰብ ሞያ ጥዕና ጻዕርታቶም ከዛይዱ ኣዘኻኺራ። ሚኒስተር ኣሚና ኣስዒባ፣ ኣብ ዓመት 2014 ዓቕሚ ሰብ ሞያ ጥዕና ዘዕቢ ስልጠናታት ኣብ ውሽጢ ሃገርን ወጻእን ክወሃብ ምዃኑ፣ ዝርግሐን ደረጃን ትካላት ጥዕና ንምዕባይ ድማ ክስርሓሉ መደብ ከም ዘሎ ኣብሪሃ። ኣመሓዳሪ ዞባ ደቡብ ኣቶ ኤፍሬም ገብረክርስቶስ ብወገኑ፣ እቲ ዞባ ጻዕቂ ህዝቢ ስለ ዘለዎ፣ ዝካየድ ጥዕናዊ ንጥፈታት እውን ብኡ መጠን ዓቢ ምዃኑ ጠቒሱ፣ ሚኒስትሪ ጥዕና ዓቕሚ ሰቡን መሳሊጣታቱን ወዲቡ ንዘካይዶ ዘሎ ስርሓት ብምንኣድ፣ ንዝያዳ ውጽኢት ምምሕዳር ዞባ ምትሕብባሩ ከም ዘዕዝዝ ኣዘኻኺሩ። ኣገልግሎት ዜና ኤርትራ ኣብ መላእ ሃገር መርበባቱ ብምዝርጋሕ፣ ኣብ ምምእራር ዜናታት፣ ከምኡውን ማዕከናት ዜናና ኣብ ዞባታት ንዘካየዶ ወፍርታት ኣብ ምእንጋድን ምምእዛንን ዝነጥፍ ካብ ቀንዲ መሓውር ሚኒስትሪ ዜና እዩ። ኣባላት ናይዚ ኣብ 42 ንኡሳን ዞባታት ልኡኻት ኣዋፊሩ ዝነጥፍ ትካል፣ ኣብ ዓመት 2013 ዘካየድዎ ንጥፈታት ዝግምግም ኣኼባ ትማሊ 5 ጥሪ ኣካይዶም። ፍረወይኒ ፍጹም ተኸታቲላ ዘዳለወቶ ጸብጻብ ይስዕብ። ዘካየድዎ ገምጋም ንዝበለጸ ዕዮ ድርኺት ከም ዝፈጠረሎም ኣብ ዝተፈላለየ ከባቢታት ሃገር ዝተዋፈሩ ወኪላት ኣገልግሎት ዜና ኤርትራ ገሊጾም። እቶም ወኪላት ኣብ ከተማ ኣስመራ ኣብ ዘቃንዕዎ ገምጋም ስራሕ፣ ኣብ 2013 ዝዓመምዎ ንጥፈታት፣ ንዝተረኣየ ድኹምን ሓያልን ጎንታት፣ ምስ መሻርኽቲ ዘለዎም ዝምድናን ኣብ ስርሖም ዘሎ ኣስተዋጽኦን፣ ከምኡውን መጻኢ መደባቶም ብመንጽር ዘለዎም ጸጋታትን ብድሆታትን ብሰፊሑ ድሕሪ ምዝታይ፣ ከምዚ ዓይነት ኣጋጣሚታት ኪኖቲ ኣብ ምድንፋዕ ስራሕ ዘለዎ ኣበርክቶ፣ ዝምድና ሕድሕድ ብምትራር ተመክሮ ኣብ ምልውዋጥን ሓባራዊ መረዳእታ ኣብ ምፍጣርን ብልጫ ከም ዘለዎ ኣብሪሆም። ኣብቲ ዝተኻየደ ርክብ፣ ሓለፍቲ ክፍልታት ቴሌቪዥን፣ ሬድዮ፣ ጋዜጣ፣ ምምሕዳርን ፋይናንስን ካልኦት ኣካላትን ንመደባት ስርሖምን ካብቶም ወኪላት ዜና ዝጽበይዎ ዕማማትን ብዝምልከት መብርሂ ድሕሪ ምሃብ፣ በቶም ወኪላት ኣብ ዝቐረበሎም ሕቶታት ሰፊሕ መብርሂ ሂቦም። ወከልቲ ኤሪና ዞባ ጋሽ ባርካ መንእሰይ ኣካል መብራህቱን መሓመድ ዑስማንን ኣብ ዝሃብዎ ርእይቶ፣ ካብቲ ርክብ ሓፈሻዊ ስእሊ ስጉምን ጠመተን ሚኒስትሪ ዜና ዕሙቕ ብዝበለ ክርድኡ ከም ዝኸኣሉ ጠቒሶም፣ ኩሎም ኣካላት እዋናዊ ሓበሬታ ንምእንጋድ ኣብ ዘካየድዎ ጻዕሪ ናይ ወትሩ ምትሕብባሮም ከዕዝዙ ተላብዮም። ብዙሕ ነገራት ኢና ተማሂርና። ካብ ኩሉ፣ ናይተን ካልኦት ክፍልታት ሓለፍቲ ምሳና ኮፍ ኢሎም ዘድሊ ሓበሬታታት ምሃቦምን ንሕና እውን ክንጽረልና እንደልዮ መብርሂታት ካብኦም ምርካብናን፣ ናይቲ ገምጋም ፍሉይነት እዩ ነይሩ ክበሃል ይከኣል። ስለዚ ኣብ ዝመጽእ ዘሎ ዓመት ስራሕና ብዝለዓለ ደረጃ ንኽነካይድ ዝለዓለ ተራ ክህልዎ ከም ዝኾነ ርግጸኛ እየ ማለት እዩ። መራ ዓብዪ ሓገዝ እዩ ንኣይ ማለት እዩ። ንሱ ድማ ኣፍለጦ ናተይ ምስ ዘለኒ ኣፍለጦ እንዳወሰኩ ካልእ ትምህርቲ እንዳወሰኩ እየ ዝኸይድ ማለት እዩ። ምስ እውን ናይ ሰብ ሌላ ዝያዳ ናይ ሰብ ሌላ እዩ። ካብ ምስዚኦም ዓበይቲ ሓለፍቲ ተራኺበ ምሳኹም ምስ ኩሉ ሃገር ዘሎ ናይ ኣገልግሎት ዜና ተራኺበ እዚ ናይ መራ ዋሒድ መራ ሓገዝ እዩ ማለት እዩ። ንዞባታት ዓንሰባን ደቡባዊ ቀይሕ ባሕርን ብምውካል ዝተሳተፉ መንእሰያት ኣሕመድ ዳኒ መሓመድን ሰመረ ኢዮብን ድማ፣ እቲ ርክብ ኣብ ዘካየድዎ ስርሓት ንዝነበረ ድኻማትን ብልጫታትን ከምኡውን ዝተረኽበ መልሲ ዕንጋለ ዝድህስስ ምንባሩ ብምሕባር፣ እቲ ሞያ ቀጻሊ ዕቤትን ምምዕባል ዓቕምን ዝሓትት ብምዃኑ፣ ሚኒስትሪ ዜና ኣብዚ መዳይ እዚ ክደፍእ ከም ዝግባእ ኣገንዚቦም። ብሓፈሻ ማለት ኣብ ኩለን ዞባታት ብዛ ሃገር እዚኣ ብህዝብን መንግስትን ዝስራሕ ዘሎ ስራሓት ቀሊል ኣይኮነን። እዚ ስራሓት እዚ ኸኣ ክቃላሕ፣ ተበጺሑ ዘሎ ደረጃ ምዕባለ ኸኣ ካብ ዞባ ናብ ዞባ፣ ካብ ዓዲ ናብ ዓዲ በጺሕዎ ዘሎ ደረጃ ንምፍላጥ ከኣ ሓጋዚ እዩ። እቲ ሚኒስትሪ ዜና ኣብዚ መዳይ እዚ ዝያዳ ኣተኩሮ ዝሰርሕ ስለ ዘሎ፣ ኣብዚ መዳይ እዚ ኸኣ ምውሃድ ወይ ከኣ ምትሕብባር ናይ ኩለን ኣካላት ወሳኒ እዩ። ኣብ ኩሉ መዳይ እዩ። ምትሕብባር ናይ ኩለን ኣካላት ወሳኒ ኮይኑ፣ ኣብዚ መዳይ እዚ ዞባታት ምስ ኣገልግሎት ዜና ኣብ ኩለን ዞባታት ነቲ ምምሕዳር ዞባ ነቲ ኣገልግሎት ዜና ሓቒፉ ከም ኣካል ናቱ ወሲዱ ይሰርሓሉ ስለ ዘሎ፣ እዚ ተመዝጊቡ ዘሎ ዓወታት ናቱ መርኣያ ስለ ዝኾነ፣ እቲ በቲ ዘለዎ ኣካይዳ ክቕጽል ጥራሕ እየ ዝትስፎ ኣነ። ገምጋም ምክያድ ማለት ድኽመታትካን ብልጫታትካን መሚኻ ኣብቲ ዝመጽእ ዘሎ ዝያዳ ከቢድ ሓላፍነት ተሰኪምካሉ ብዝለዓለ ክትሰርሓሉን ኣብቲ ዝካየድ ልምዓታዊ መደባት ዝካየድ ሓፈሻዊ ንጥፈታት ስራሕ ብዝበለጸ ንኽትከይድ ዝያዳ ይሕግዘካን ድርዒ ይኾነካን። ብፍላይ ከኣ እሂን ምሂን ምብህሃል ዝያዳ ብልጫ ኣለዎ ማለት እዩ። ወኪል ዜና ዞባ ማእከል ወይዘሪት ኣስቴር ገብራይ ብጊዳ፣ እቲ ገምጋም ኣብ ተመክሮን ብቕዓትን ዘሎ ጋግ ብምጥባብ ሓባራዊ ዕቤት ንኽህሉ ዝሕግዝ ኮይኑ ከም ዝረኸበቶ ጠቒሳ፣ ኣካል ናይቲ ሞያዊ ዓቕሚ ንምዕባይ ዝካየድ ናይ ስልጠና መደባት ጌራ ከም እትጥምቶ ኣብሪሃ። እቶም ንነዊሕ ዝሰርሑ ኣብቲ ሞያ፣ እቶም ሕጂ ዝመጸናን ብሓንሳብ ተራኺብና ገጽ ንገጽ ብዙሕ ዘረባታት ክካየድ ጸኒሑ ማለት እዩ። ካብዚ ኸኣ እቲ ተሪፍና ዘሎ ክንሰርሖ ዘለና ኣብቲ ስራሕና ካብዚ ብዝበለጸ ብዝዓበየን ክንሰርሓሉ ከም ዘለና ሓደ ካብኡ እዩ ነይሩ እቲ ገምጋማት ማለት እዩ። ኣገልግሎት ዜና ኤርትራ ኣብ ሽዱሽተ ዞባታት ሃገርና ኣብ 42 ንኡሳን ዞባታት ወኪላት ኣለዎ። ኣብ ንኡስ ዞባ ሻምብቆ ክካየድ ዝጸንሐ ንጥፈታት ምዕቃብ ማይን ሓመድን ኣብ ምርጋእ ከባብን ሕርሻዊ እቶታውነትን እወታዊ ተራ ስለ ዝነበሮ፣ ውዳቤ ህዝቢ ብምሕያል ብዝለዓለ መልክዑ ክድፋኣሉ ምዃኑ ኣብ ዝተኻየደ ገምጋም ስራሕ ተሓቢሩ። ኣመሓዳሪ ንኡስ ዞባ ኣቶ ተስፋይ ባይራይ ኣብ ዘስምዖ ቃል፣ ኣብ ዝተፈላለዩ ማይ ኩዖታትን ግራውትን ክስርሑ ዝጸንሑ ከስርታትን ዛላታትን ፍርያምነት መሬት ኣብ ምህብታም ዝምስገን ውጽኢት ከም እተረኽቦም ብምምልካት፣ ንኣገዳስነት ናይቲ ዕማም ብምግንዛብ ምምሕዳር እቲ ንኡስ ዞባ ምስ ቀዳምነታት ሰሪዑ ብዕቱብ ክነጥፈሉ ምዃኑ ገሊጹ። ብርሰት ኣግራብ ንምግታእ ኣብ ኣጠቓቕማ ናይ ሕርሻ መሬት ዝጸንሐ ጸገማት ክመሓየሽ ምዃኑ ዝጠቐሰ ኣቶ ተስፋይ፣ ተሳታፍነት ተምሃሮ ብሓፈሻ ናይ ደቂ ኣንስትዮ ድማ ብፍላይ ካብቶም ብዕቱብ ክስራሓሎም ዘለዎም መደባት ምዃኖም፣ ሽግር ዝስተ ማይ ዓድታት ንምቅላልን ተጠቃምነት ህዝቢ ኣብ ትካላት ማሕበራዊ ኣገልግሎት ንምዕባይን ድማ መደብ ተታሒዙ ምህላዉ ኣብሪሁ። ሓላፊ ምምሕዳርን ፋይናንስን ናይቲ ንኡስ ዞባ ኣቶ መስፍን ገብረትንሳኤ ብወገኑ፣ ኣብቲ ከባቢ ዝካየድ ባህላዊ ዕደና ጠንቂ ምቁራጽ ተምሃሮ ይኸውን ስለ ዘሎ፣ ወለዲ ንደቆም ናብ ትምህርቲ ክልእኩን ክከታተሉን ብምዝኽኻር፣ ዘይሕጋዊ ታሪፍ ንዘኽፍሉ ወነንቲ ኣውቶቡሳትን ካልኦት ናይ ጽዕነት መካይንን ናብ ሕጊ ኣብ ምቕራብን ዘይሓላፍነታዊ ምብራስ ኣግራብ ኣብ ምግታእን ህዝቢ እጃሙ ከበርክት ኣዘኻኺሩ። ተሳተፍቲ ብወገኖም ከካይድዎ ዝጸንሑ ማእታዊ ንጥፈታት ንምሕያልን ተሳታፍነት ተምሃሮ ኣብ መኣዲ ትምህርቲ ንምዕባይን ካብኣቶም ዝሕተት ከማልኡ ቅሩባት ምዃኖም ብምርግጋጽ፣ ኣብ ዓድታት ዘሎ ሕጽረት ትካላት ማሕበራዊ ኣገልግሎት ብሓፈሻ፣ ቀረብ ዝስተ ማይ ድማ ብፍላይ ንምምላእ ዝካየድ ዘሎ ጻዕሪ ክድፋኣሉ ተላብዮም። ነበርቲ ድሪት ንኡስ ዞባ ኣዶብሓ ብጸሓያዊ ጸዓት እትሰርሕ ዒላ ብምብልሻዋ ሕጽረት ዝስተ ማይ ኣጋጢምዎም ስለ ዘሎ ቅልጡፍ ፍታሕ ክናደየሉ ጸዊዖም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ሳላቲ ንርሑቕ ከባቢታት ቀዳምነት ብምሃብ ዝተዋደደሎም ትካላት ማሕበራዊ ኣገልግሎት ርጉእ ህይወት ይመርሑ ከም ዘለዉ ብምጥቃስ፣ ብሰንኪ ምብልሻው መመንጨዊ ጸሓያዊ ጸዓት በብእዋኑ ዝኽሰት ዘሎ ሕጽረት ቀረብ ዝስተ ማይ ዘላቒ ፍታሕ ክግበረሉ ዘኻኺሮም። ኣቶ መሓመድ ሓምድን ኣቶ መሓመድ ዓሊ ማሕሙድን ኣብ ዝሃብዎ ርእይቶ፣ ኣብ ማእከል ዓዶም ውሑስ ኣቕርቦት ማይ ተዋዲዱ ጥጡሕ ናብራ ክመርሑ እኳ እንተጸንሑ፣ ብሰንኪ ተደጋጋሚ ምብልሻው ግን ዘተኣማምን ማይ ክረኽቡ ይጽገሙ ከም ዘለዉ ኣብሪሆም። ብሰንኪ ተደጋጋሚ ምብልሻው ናይቲ ምንጪ ማይ ቀንዲ ዝህስያ ደቂ ኣንስትዮ ምዃነን ዝጠቐሳ ወይዘሮ ኣምና ሓምድን ወይዘሮ ፋጥና መሓመድ ዓልን፣ እታ ዒላ ኣብ ዝሓጸረ ግዜ ክትጽገን ዘለወን ጽኑዕ እምነት ገሊጸን። ኣመሓዳሪ ንኡስ ዞባ ኣዶብሓ ኣቶ እድሪስ ዓሊ ብወገኑ፣ መንግስቲ መሰረታዊ ማሕበራዊ ኣገልግሎታት ንምውዳድ ብዘካይዶ ዘሎ ጻዕሪ፣ ኣብቲ ከባቢ ኣገልግሎታት ጥዕና፣ ማይ፣ ትምህርትን ካልእን ተዋዲዱ ምህላዉን መነባብሮ ህዝቢ በብእዋኑ እናተመሓየሸ ይመጽእ ከም ዘሎን ብምብራህ፣ ኣብ ድሪት እትርከብ ብጸሓያዊ ጸዓት እትሰርሕ ብቴክኒካዊ ጸገማት ተበላሽያ ዘላ ዒላ ንምጽጋን ምስ ምምሕዳር ዞባ ኣብ ምርድዳእ ተበጺሑ ከም ዘሎ ኣረዲኡ። ብመሰረት ካብ ተዓዘብቲ ዝተኣከበ ድምጽን ማሕበረሰብ ስፖርት ዘካየድዎ ምርጫን፣ ንብሉጻት ስፖርተኛታት፣ ኣሰልጠንትን ኣብ ስፖርት ፍሉይ ኣበርክቶ ዝገበሩ ዜጋታትን ሽልማት ኑማ ተዓዲሉ። ሽልማት ኑማ ኣብ ዓውዲ ስፖርት ብሉጽ ዓወታት ንዘመዝገቡ ተፈላጥነትን ክብርን ዝህብ በቲ ሓደ፣ ንካልኦት ተካእቲ ድማ ቅዱስ ቅንኢ ብምስራጽ ንብሉጽነት ዝድርኽ ሓይሊ በቲ ካልእ ምዃኑ ዝጠቐሰ ኣብ ሚኒስትሪ ዜና ዋና ዳይሬክተር ክፍሊ ሬድዮ ኣቶ ግርማይ በርሀ፣ ካብ ብሉጻት ስፖርታውያን ብሉጽ ክትፈሊ ከቢድ ዕዮ ምዃኑ ብምሕባር፣ እቲ መደብ ንኽዕወት ንዝተሳተፉ ማሕበረሰብ ስፖርት ኣመስጊኑ። ካብ ኣንቀልትን ኣወሃሃድትን ናይቲ ሓሳብ ጋዜጠኛ ስፖርት ኣማኑኤል ኣልኣዛር ብወገኑ፣ ተዓወትቲ ሽልማት ኑማ ንምልላይ ክካየድ ኣብ ዝቐነየ መስርሕ ምርጫ ንዝተሳተፉ ግዱሳት ተኸታተልቲ ሬድዮ ኑማ ድሕሪ ምምስጋን፣ እቲ ውጽኢት 30 ሚእታዊት ብቴሌፎን፣ 70 ሚእታዊት ድማ ብኣካል ከም እተኻየደ ኣብሪሁ። ሕጹያት ኣብ ዓውድታት ስፖርት ኩዕሶ እግሪ፣ ብሽክለታን ኣትሌቲክስን ዝነጥፉ ኮይኖም፣ ብጠቕላላ ክልተ ደቂ ኣንስትዮ ዝርከቦም 11 ስፖርተኛታትን ኣርባዕተ ኣሰልጠንትን፣ ከምኡውን ኣብ ዓውዲ ስፖርት ሃገርና ብሉጽ ኣበርክቶ ዝገበሩ ብርክት ዝበሉ ግዱሳት ዘጠቓለሉ ኮይኖም፣ ዕዉታት ኣብ ቀጽሪ ሚኒስትሪ ዜና ኣብ ዝርከብ ኣዳራሽ ሃገር ሜድያ ኣብ ዝተኻየደ ገዳይም ስፖርተኛታት፣ ሓለፍቲ ሃገራውያን ፈደረሽናትን ደገፍቲ ስፖርትን ኣብ ዝተሳተፍዎ ስነ ስርዓት እዮም ተለልዮም። በዚ መሰረት፣ ብሉጽ ስፖርታዊ ዓመት 2013 ተቐዳዳማይ ብሽክለታ ናትናኤል ብርሃነ፣ ብሉጽ ኣሰልጣኒ ሳምሶም ሰለሙን፣ ብልጽቲ ስፖርታዊት ተቐዳዳሚት ብሽክለታ ወሓዚት ኪዳነ፣ ከምኡውን ኣብ ዓውዲ ስፖርት ሃገርና ልዑል ኣበርክቶ ዝገበረ ወናኒ ጋንታ ኤሌክትሮላይት ኣቶ ዮሃንስ ተስፋይ ተዓወትቲ ፈላሚ ሽልማት ኑማ ኮይኖም።